ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላምን ጥዕናን ንዓኹም ይኹን ክቡራት ሰማዕቲ፣ ከመይ ቀኒኹም? እዚ ጀድሮስ ኢንተርቴይንመንት እዩ። ከመይ ኣለኹም? ጸጋ ጥዕናኹም፣ ህይወት ከመይ ኣሎ? ካብ 2021 ክሳብ ሕጂ ከመይ ይገብር ኣሎ? ድሕሪ 3 ዓመት በዛ ዛንታ ተራኺብና ኣለና። ዛንታ ሃይ ስኩል ሻውዓይ ምዕራፍ ክጽሕፍ ካብ ዝደረኹኒ ዓበይቲ ነገራት፣ እቶም ኣብዛ ዛንታ ዝነበሩ ጠባያት ናይ ዕድሜና እሞ ድማ ንዓና ዝመስሉ ጠባያት ስለ ዝኾኑ፣ ነዚ ሕጂ ዝቕጽል ዘሎ ህይወት እውን ተሰኪሞም ከዘንትውልና ስለ ዝኽእሉ፣ ደጊመ ነዛ ዛንታ ክጽሕፍ ተበጊሰ። ብሰላም ኣብ መፈጸምታ በጺሐ ድማ ክዝርግሕ ጀሚረ ኣለኹ። ጽቡቕ ምጅማር ይግበረልና። ሓደራ ኩላትና ተኸታተልቲ እዛ ዛንታ ሸር ጌርና ናብ ኩሉ ሰብ መታን ክትበጽሕ ክትገብርዋ ይላበወኩም። ኣብ ናይ ኢንስታግራም ሕሳበይ መልእኽቲ ክትሰድለይ ትደልዩ ድማ ያዕቆብ ዳዊት ትብል ኣብዛ ትርእይዋ ዘለኹም ኣካውንት መጺኹም ዘለኩም መልእኽቲ ክትሰድለይ ትኽእሉ። ፍልይ ዝበለ ዛንታ ኣለኒ ክዝንተወለይ ይደሊ እየ ዝብል ሰብ ድማ ክረኽበኒ ይኽእል። ንሕጂ ናብ ቀዳማይ ክፋል ዛንታ ሃይ ስኩል ብቐጥታ ከሕልፈኩም እየ። ሰናይ ምክትታል ንኹላትና። ሄርሞን ኣብ ሳሎን ብዙሕ ንብረት ፋሕ ኣቢላ ትጠራንፍ ኣላ። ሞባይላ ኣብ ናይ መመገቢ ጣውላ ድምጺ ምስ ገበረት ድማ ናብኣ ሶኪማ ኣልዓለታ። ማዕረግ እዩ ዝድውል ነይሩ። ተቐቢላ ኣብ እዝና ጸጊዓ ክትዛረቦ ጀመረት። ሄሎ፣ ሄሎ ህይወተይ፣ ከመይ ጸኒሕካ? ክጠራንፈ እኮ ጸኒሐስ ደወልካ ከይረኣኽዋ። ጸገም የለን ሄርሞነይ። እታ መጽሓፍ ከይትርስዕያ ምስቲ ንብረተይ ጠርኒፈያ ክብለኪ ኢለ ደዊለ። ኣይርስዓን እየ። እቲ ዝዓበየ ጉዳይ ከመይ ገይረ ክርስዕ ትሓስብ? ድሓን ዲኻ ክትመጽእ ማዕርገይ? ሕጂ ምስ ቢብን ኣድሓኖምን እንድየ ዘለኹ፣ ግን ቀልጢፈ ክመጽእ እየ። በጃኻ ማዕርገይ ቀልጢፍካ ምጸኒ። ግዜ የብልናን። ወጋሕታ ኢኹም ክትብገሱ ፈሊጥካ ኣለኻ ምሽ? በጃኻ ቀልጢፍካ ምጻእ፣ ሕቑፍ ኣቢለ ከዕልለካ ደልየ ኣለኹ። ከይትድንጒ። ኣይድንጉን እየ ማዕረይ። ቀልጢፈ ክመጽእ እየ። ሕራይ። ፍናንከ ጠራኒፉ ዶ ይኸውን? እወ፣ ወዲአ ኢሉኒ ነይሩ፣ ዓንተወይ ደዊለሉ ነይረ። በቃ፣ እሞ ሰዓት ክንደይ ኢኻ ክትመጽእ እኮ ኣይነገርካንን። እቲ ማዕረይ ክመጽእ እየ። በቃ ወዲእና ኢና። ቀልጢፈ ክመጽእ እየ። ዋ፣ ጽናሕ እሞ ሓንሳብ ከይትዓጽዋ፣ ድራርካ የለን። ደሓን ኣረ፣ ባዕለይ ክማላእ ጸገም የለን። ኮርነፍነፍ ኣይትበል፣ ንብረትካ ክጠራንፍ መግቢ ይሰራሕኹን ክትማላእ ኢኻ ከይፈተኻ። ሕራይ ሄርሞነይ ክማላእ እየ። ወባ ነብስኻ ኣውጺኻያ። እቲ ናይ ክስታይ ከኣ። ሄርሞን ክተሕርቆ ዘረባ ክትቅጽል ፈቲና። ማዕረግ ግን ኣብ እዝና ዓጽይዋ። በይና ሰሓቕ ሞይታ። ሞባይላ ኣቐሚጣ ናብ ምጥርናፍ ከደት። ማዕረግ ድማ ሞባይሉ ኣቐሚጡ ምስቶም ክጽበይዎ ዝጸንሑ ኣድሓኖምን ቢብን ከይዱ ኮፍ በለ። ሓንቲ ቢራ እባ! ኢዱ ምልክት ገይሩ ነታ ወይተር ቢራ ክትውስኾ ኣዘዘ። ወይተር ድማ ሓንቲ ጥርሙዝ ቢራ ኣምጺኣ ከፊታትሉ ተመልሰት። እቶም ክልተ ብጾቱ ሓንቲ ቢራ ከይወድኡ፣ ማዕረግ ግን ሳልሰይቲ ቢራ እዩ ዝእዝዝ ነይሩ። ገጹ ኣዝዩ ርቡሽ ኣሎ። ከቢድ ጭንቀት ኣለዎ። ቢቢ ሰሰሪቑ ይጥምቶ። ብማዕረግ ኩሉ ግዜ ኣዝዩ ይሓስብ። እቲ ኣዝዩ ርጉእ ዝነበረ ሰብ ኣብ ከምዚ ዓይነት ርቡሽ መንፈስ ክወድቕ ከም ሰብ ይድንግጸሉን ይሓዝነሉን። ሓደ ብሓደ መዓልታዊ ህይወት ናይ ማዕረግ ስለ ዝከታተል ድማ ስለምንታይ ዝርበሽ ዘሎ ፈጺሙ ኣይስሕቶን እዩ። ኣድሓኖም እውን እዚ ክጠፍኦ ኣይክእልን እዩ። መዋዕልቲ ናይ ቢብን ማዕረግን ስለ ዝኾነ፣ እቲ ብዕድመ ካብኦም ኣዝዩ ዝንእስ ሰብ እንታይ ወሪድዎ ዘሎ ጽቡቕ ገይሮም ይፈልጡ እዮም። እታ ዝነበርዋ ምሸት ድማ ድሮ ምጋሽ እያ። ማዕረግ ገለ ርእሱ ዕርፍ ተበለሉ ብናይ ኩሎም ምኽሪ ናብ ኤርትራ ክብገስ ወሲኑ። ወረቐቱ ኣብ ኢዱ ካብ ትኣቱ ኣትሒዙ ሎሚ ዶ ጽባሕ ይኸይድ ክብል ጸኒሑ፣ ሕጂ ግን ግዜኡ ኣኺሉ፣ ነታ ካብ ዝገድፋ ድሮ 8 ዓመት ኣቑጺራ ዝነበረት ኤርትራ ክረግጻ 15 ሰዓታት ጥራይ እየን ተሪፈንኦ ዘለዋ። እዘን ሰዓታት እዚአን ምስ ሓለፋ፣ ቀዳመይቲ ከተማ ኣስመራ ምስ ረገጸ፣ ብዘይ ወዓል ሕደር ትኽ ኢሉ ንኹለን ናይ ሃይስኩል ቤት ትምህርትታት ክበጽሐን እዩ ምስ ነብሱ ቃል ኣትዩ ዝብገስ ዘሎ። ማዕርግ፣ ሕጂ ኸ እንታይ ኣሎ ድዩ ሓድሽ ነገር? መን እዩ ክደውለልካ ጸኒሑ? ቴሌፎን ተዛሪቡ ምስ ተመልሰ ይርበሽን ይጭነቕን ስለ ዝነበረ እዩ ቢቢ ሓቲትዎ። እንታይ ከ ዘየለ ኣታ ቢቢ ሓወይ? እሂ፣ ሕጂ ኸ እንታይ ተረኺቡ? መን ድዩ ደዊሉልካ ጸኒሑ? ኣነ ንሄርሞን ደዊለላ ጸኒሐ። ርእሱ ሓኸፍ ሓኸፍ ኣቢሉ ማዕርግ ነታ ጥርሙዝ ናይ ቢራ ኣልዒሉ ዝተረፈ ትሕዝቶኣ ግምጥል ኣቢልዎ። ኣንታ ቆልዓ እንታይ ኢኻ ትኸውን ዘለኻ? ንገረና እንዶ እንታይ ኣጋጢሙካ? እንታይ ኣሎ ድዩ ሓድሽ? ኣድሓኖም ሓውሲ መግናሕቲ ገይሩ እዩ ሓቲትዎ። ሓንሳብ እሞ ጽናሕ ኣድሓኖም። ቢቢ ነድሓኖም ብዓይኑ ገይሩ ሓውሲ ግንሕ ኣቢልዎ። ማዕርግ ደኒኑ ነይሩ። በቃ ደፊሩ ንገጾም ክጥምት ኣይከኣለን። ኩሉ ግዜ ዝኾነ ሓድሽ ነገር ምስ ዝህልዎ ትኽ ኢሉ ክጥምት ዓቕሚ ዘይብሉ ማዕርግ ደኒኑ እዩ ስቕ ዝብል። ማዕርግ፣ ንሕና ከም ሓውና ከም ውላድና ኢና ንርእየካ። ህይወት ክብርትዓካ ክትጽዕርን ንቡር እዩ። ስብእነትካ ድማ ነዚ ዝብድህ ምስ ዝኸውን እዩ ናይ ብሓቂ ደፋርን ጽኑዕን ኮንካ ክትነብር ዝሕግዘካ። ኣብ ህይወት ክሳብ ዝሃለኻ ብምርጫኻ ጥራይ ዝንበር እንተዝኸውን ነይሩ፣ ፈተነታት ናይ ምድሪ ቦታ ሃልይዎም ሓያል ሰብ እውን ኣይምተፈጥረን ማለት እዩ። ትሰምዕ ኣለኻ? እዚ ኩሉ ግዜ ዝደጋግመልካ ቃላት እዩ። ሕጂ እውን ይብለካ ኣለኹ፣ ፈተነታትካ ጸጋታትካ እዮም ማዕርግ። ምስጢር ነቲ ጽባሕ ትውንኖ ናይ ህይወትካ ሓይሊ፣ እዚ ሎሚ ትወስዶ ዘለኻ ፈተነታት እዩ። ነዚ ክተኽብሮ ኣለካ። ቢቢ፣ ገጢሙና ዘሎ ጸገም ቀሊል ጌርካ ኣይትውሰዶ። ልቢ ፈቃር ሰብ እየ ዝሰብር ዘለኹ እታ ቢቢ ሓወይ። ሓደ ግዜ ኣይኮንኩን ኣነ ንሄርሞን ሰይረዮ ልባ። ክንደይ ግዜ እየ ነዛ ሰብ እዚኣ ቀቲለያ ዘለኹ። ንምንታይ ኢኹም ግን ተቕልልዎ ዘለኹም? ሕጂ ኸ እንታይ ኣሎ ድዩ ሓድሽ ነገር ኢልናካ እኮ። እንታይ ኢኻ ጌርካ ሕጂ ኸኣ ንገረና። እቲ ዝነበረ ቀሊል ጌርካ ትወስዶ ኣለኻ ቢቢ። ንሳ ንዓይ ከም ሓደ እሙን ሰብ እያ ትወስደኒ። ኩሉ ምላ ንዓይ እያ ሂባትኒ። ኣነ ግን ሓንቲ ኣይሃብክዋን ኣታ። ሄርሞን ኣብነት ኩሎም ፍቑራት ፍጡራት እያ። ኣነ ድማ ኣብነት ኩሎም ጠላማት ሰባት እየ። ዘክር ቢቢ። ክንደይ ግዜ ጠሊመያን ጎዲአያን ኣለኹ። ያ በጃኹም እዚ ጉዳይ ቀሊል ጌርኩም ኣይትውሰድዎ። እዚ ተባሂልና ዝወዳእናዮ እዩ። እቲ ዘጋጠመ ከይነገርካያ ንሓዋሩ ክትነብረሉ ትኽእል መንገዲ ክንፈጥር ተረዳዲእና ኢና። ንምንታይ ሕጂ ከም ብሓድሽ ተምጾ ኣለኻ? ቢቢ፣ ሓድሽ ነገር ኣሎ ክትስንብድ ኢኻ። እሱ ኣይኮነን። ኡፍ፣ ኣታ ሕጂ ኸ እንታይ ኢኻ ጌርካታ? ኣብ መንጎ ኣብ ፊቱ ዝነበሩ ቢብን ኣድሓኖምን ፍርሒ ዓሲሉ። ሕጂ ኸ እንታይ ገጢሙ በሉ? ማዕረግ ካብ ሄርሞን ወጻኢ ምስ ሓንቲ ባና ዝተባህለት ጓል ከም ዝወለደ ፈሊጦም እዮም። ኣብቲ ጉዳይ ኣትዮም እውን ብዙሕ ንባና ረኺቦም ምዒዶማን ገኒሖማን እዮም። እዚ ጸገም እዚ ግን ገና ዘይተወድአ፣ ሕጂ ኸ እንታይ እዩ ክብለና ኢሎም እዮም ብሃንቀውታ ዝጽበዩ ነይሮም። ባና ንማዕረግ ደዊላ ገንዘብ ሃበኒ ተዘይኮይነ ንሰበይትኻ ክነግራ እየ እንዳበለት ተሳቕዮ ስለ ዝነበረት ንዕኡ ፈቲሕና ወዲእና እዮም ዝብሉ ነይሮም። ማዕረግ ደኒኑ ጸኒሑ ትኽ ኢሉ ንኽልቲኦም ጠመቶም። ክልቲኦም እውን ገጹ ንፈለማ ግዜ ናብኦም ከም ዘሎ ሪኦም ኩሉ ኣቓልቦኦም ሂቦም እንታይ ክብሎም ተጸበዩ። ማዕረግ የዕንቱ በርበረ መሲሉ ነይሩ። ኣካላቱ ብዕብራን መርኣይ የብሉን። እቲ ንመልክዑ ቀንዲ ግርማ ዝነበረ ማዕጓር ምዕጉርቱ ከም ዘይነበረ ኮይኑ ሃቲፉ እዩ። ኣስናኑ ድማ ቀይሕ ሕብሪ ክላበሱ ጀሚሮም እዮም። ካብ ምሒር መስተ ከይኮኑ ኣይተረፉን የዕንቱ ጥሒሎም ካልእ ማዕረግ መሲሉ ነይሩ። ኣድሓኖም፣ ቢቢ፣ ንስኹም ንዓይ ኣሕዋተይን ስድራይን ኢኹም። ሄርሞነይ ድማ ንዓይ ኣደይ እያ። በቃ ናይ ፍቕሪ መምህረይ እያ። ኣነ ሕጂ ከም ስድራይ ስለ ዝርእየኩም እየ ድማ ኩሉ ዝኾንክዎ ዝነግረኩም ዘለኹ። ኣብዛ ሰዓት እዚኣ ናትኩም ሓገዝ የድልየኒ ኣሎ። እወ፣ ንሕና እውን ከም ሓውናን ከም ውላድናን ኢና ንርእየካ። ንገረና፣ እንታይ ኣጋጢሙካ ዘሎ? ሄርሞን ትማሊ ፍሉይ ሰርፕራይዝ ኣዳልያትለይ። እንታይ ኢኺ ትህብኒ ተበልኩ፣ ሓንቲ መጽሓፍ ሂባትኒ። እታ መጽሓፍ ናታ እያ። ንታሪኽ ህይወታ ተዘንቱ መጽሓፍ። ናይቲ መጽሓፍ ቀንዲ ጠባይ ድማ ኣነ እየ። ብስመይ እዩ እቲ መጽሓፍ። በቃ ኩሉ ብስመይ እዩ ዘሎ። መወዳእታ ናይታ መጽሓፍ ድማ ሄርሞንን ማዕርግን ውላድ ኣይንደልን ኢና ኢሎም ብፍቕሪ ክነብሩ ወሲኖም። ክሳብ መቓብር ድማ ፍቕሪ ወሊዶም ፍሉይ ታሪኽ ንዓለም ኣካፊሎም ይሓልፉ። ብኸምዚ እያ ነታ መጽሓፍ ዛዚማታ። እቲ ዛንታ ሓቀኛ ዛንታ ምዃኑ እውን ጽሒፋ ኣላ። ህይወትና እዩ ዝዝንቶ። ሄርሞን ብርእሰ ምትእምማን እያ ጽሒፋቶ ዘላ። ክትዛረበኒ ከላ ድማ ኣነ ንዓኣ ፍሉይ ሰብ ምዃነይ ክጠልማ ከም ዘይክእል ነጊራ፣ ነቲ መጽሓፍ ብህይወት ከለና ክንዝርግሓ ኢና፣ ካብኡ ዋላ ንሙት ኢላትኒ። ርዳእኩም ኣሎ? ሄርሞን እኮ ኣነ ከም ዝወለድኩ ኣይትፈልጥን እያ። ከምቲ ቃለይ ዝብላ ንፍቕሪ ጥራይ ተመጊበ ዝነብር ዘለኹ እዩ ዝመስላ ዘሎ። ንብዓት ካብ የዕንቲ ናይ ማዕርግ ከማይ ይዛሪ። ነብሱ ጭብጥ ኢሉ ክልተ ኣእዳዉ ኣብ መንጎ ሰለፉ ቀርቂሩ ተዓጺፉ ኮፍ ኢሉ ነይሩ። ድምጹ ላሕቲቱ ነብሱ ፈጥፈጥ እናበለ ደኒኑ ተነኽኒኹ ይበኪ። ኣብዛ ግዜ እዚኣ ቢቢ ኣድሓኖም እውን ኣይከኣሉን። እቲ ጉዳይ ክብደቱ ከንብብዎ ኣይተጸገሙን። ብዕድል ናይቲ ኣብ ቅድሚኦም ዝነበረ ማዕርግ፣ ብንጽህና ናይታ ኣብ ገዝኣ ዝነበረት ሄርሞን ኣዝዮም ሓዚኖም። ቢቢ ንሰማይ ጠሚቱ ሓንሳብ ብልቡ ጸለየ። ንፈጣሪ ድማ ንምንታይ ግን ነዞም መሳኪን ፍቑራት ዘይትርኢ ኢሉ ብልቡ ከሰሶ። ኣድሓኖም ካብ ዝነበሮ ተሲኡ ሴድኡ ኣተዓራርዩ ናብ ማዕርግ ቀሪቡ መንኮቡ ጠብጠብ ኣቢሉ ተዛረቦ። ማዕርግ፣ ወሪድካ ዘሎ ጸገም ክርድኣና ግድን እዩ። ምኽንያቱ ንሕና እውን ከማኻ ብዙሕ ሽግርን መከራን ዘሕለፍና ሰባት ስለ ዝኾንና። ግን ሓደ ሓቂ ኣሎ። ፈጣሪኻ ዘክር ማዕርግ፣ ኩሉ ንዕኡ ምግዳፍ እዩ። ሕጂ ዘለና ኣማራጺ ተማኺርና ፍታሕ ክነምጽእ እምበር ክትነብዕን ክትጭነቕን ኣይኮነን ዘለካ። ኣይትድነን ማዕርግ ወደይ፣ ኣነ ኣለኹልካ። ኣጆኻ ዝወደይ። እዞም ቃላት እዚኦም ንማዕርግ ሓይሊ ሂቦም ርእሱ ኣቅኒዑ ኮፍ ክብል ዓቕሚ የብሎምን። ቢቢ ደኒኑ ስቕ ኢሉ ኣሎ። ነቲ ከቢድ ጸገም ናይ ማዕርግ እዩ ዘውርዶን ዝደይቦን ነይሩ። ኣብታ ሰዓት እቲኣ ኣብ ጎንኻ ኣለኹ፣ ኣነ እየ ሰብካ ዝመስሉ ልስሉሳት ቃላት ንማዕርግ ፈጺሞም ሓይሊ ከም ዘይህብዎ ንቢቢ ርዱእ እዩ ነይሩ። እቲ ተስፍኡ ዘይጽንቀቕ፣ ንሰባት ተስፋ ዝመቅል ዝነበረ ማዕርግ፣ ሕጂ በቶም ንሱ ዝመልኮም ሰባት ዘተባብዓሎም ቀለልቲ ቃላት ክጸናናዕ ዝኽእል ኣይኮነን። ቢቢ ሓደ ሓሳብ መጺዎ፣ ክዛረብ እውን ጀሚሩ። እቲ ቃላት ንምጽንናዕ ማዕርግ ይኹን ዕላምኡ እምበር፣ ንማዕርግ ግን ተራ ዛንታ እዩ ክመስሎ። እቲ ዘለዎ ወይ ወሪድኒ ኢሉ ዝሓስቦ ዘሎ ከቢድ ጸገም ምስቲ ናይ ቢቢ ጸገም ከወዳድር ዕድል ክረክብ እዩ። ናይ ገዛእ ርእሱ ታሪኽ እውን ወሳኒኡ ባዕሉ ክኸውን እዩ። እዚ ንቢቢ ቁልጭ ምስ በሎ ርእሱ ኣቕኒዑ ክዛረብ ጀሚሩ። ማዕረግ፣ ሕጂ ትኽ ኢልካ ጠምተኒ። ኣነ ክንደይ ዓመት ክሰምዓካ ንስኻ ግን ሰሚዕኻኒ ኣይትፈልጥን። ኣነ ክንደይ ዓመት ክርድኣካ ንስኻ ግን ተረዲእኻኒ ኣይትፈልጥን ማዕረግ። ሰብ ነናቱ ጸገም ኣለዎ። ኩሉ ዘጨንቖ ናይ ገዛእ ርእሱ ሕማቕን ጽቡቕን ታሪኽ ኣለዎ። ኣስተውዕል ማዕረግ፣ ናትካ ጥራይ ኣይኮነን ክሕስበካ ዘለዎ። ኣብ ከባቢኻ ዘለና ሰባትን ነሕልፎ ዘለና ከበድቲ ጸገማትን እውን ክተስተንትን ግዴታ ኣለካ። ቢቢ ኣዝዩ ተሪሩ ብስምዒቱ ዝዛረብ ነይሩ። ኣድሓኖም ኣይሓመቐን። ኢዱ ሓፍ ኣቢሉ ቢራ ክውስኽ ኣዘዘ። ወይተር ንጣውላ ከክልተ ጥርሙዝ ቢራ ኣግዚማቶ። ቢራ ሰለስቲኦም ብማዕረ ክጭልጡ ጀሚሮም። ቀዲሙ ተጋዳላይ ጀብሃ ዝነበረ፣ ድሒሩ ምስ ሻዕብያ ዝተሰለፈ፣ ብዙሓት ስዉኣት ዝረኣየ፣ ነታ ተስፋ ዝሰኣነላ ሃገሩ ገዲፉ ዝወጸ ኣድሓኖም ናይ ገዛእ ርእሱ ታሪኽ ዘኪሩ ክባሳጮ ግዲ ጀሚሩ፣ ነብሱ ተጨቢጡ ንኽልቲኦም እናጠመተ ጥራይ ይሰምዕ። ኣብ ግዜ ንእስነቱ ኣብ እስሪ ቤት ነዊሕ ዓመታት ዝገበረ እሞ ናብ ስደት ወጺኡ ናቱ ሓጎስ ዓቢሱ ንሓጎስ ሰባት ክብል ዝነብር ዝነበረ ቢቢ እውን ናቱ ጸገማት ግዲ ዘኪሩ የዕንቱ በርበረ መሰለ። ቢቢ ዘረብኡ ጀሚሩ ገጹ ዕትብ ኢሉ ክቕጽል ከሎ ማዕርግ ድማ ጽን ኢሉ ይሰምዖ። ኣድሓኖም ግን ሕጂ ካብኣቶም ወጺኡ ኣብ ናይ ገዛእ ርእሱ ዝኽሪ ጥሒሉ ዝሕምብስ ነይሩ። ኣነ ከም ቢቢ ንኹሉ ጸገማተይ ኣብ ውሽጠይ ቀቢረ ንዓኻ ጥራይ ጭንቀትካ ዝሰምዓካ። እዚ ክትነግረኒ ዝጸናሕካ ከም ሓውኻ ኣዝዩ ይስምዓኒ። ከምዚ ኢልካ ክትባሳጮ ከለኻ ግን መሊስካ ትጎድኣኒ። ክንደይ ዓመት ኣጆኻ እናበልኩ ብጎንኻ ክጓዓዝ ከለኹ ንሞራለይ ዝድግፍ ሓይሊ ግን ርእየልካ ኣይፈልጥን ማዕርግ። ኣነ ንዓኻ ክፈልጠካ ደፋር፣ ወሳኒ፣ ጽኑዕ ሰብ ኔርካ። ኣብ ስደት ግን እንታይ ወሪድካ ማዕርግ? እንታይ ትኸውን ኣለኻ? እንታይ ኢኻ ትኸውን ዘለኻ? ብዛዕባይ እሞ ሕሰብ። ዕድመ ንእስነተይ ኣብ እስሪ ቤት ሓሊፉ። ኮኾብ ጓለይ እውን ከም ኣቦኣ ፍቕሪ ከሊኣ ካባይ ርሒቓ ትሪኣ ኣለኻ። ብድሕሪኡ እውን ተመርዕየ ወሊደ ክነብር ዕድል ኣይረኸብኩን። እዚ ኸ ኣየሕዝነካን? ዕድመይ ትሪኦ ኣለኻ፣ ይሕምበብ እዩ ዘሎ። ዶስ ንዓይ እውን ምንባር ከም ዘይምልከተኒ ኢኻ ትሓስቦ? መዓርግ፣ ብዛዕባ ኣድሓኖም ድማ ሕሰብ። ህይወቱ ዝርግርግ ኣትይዎ ሕሉፉ እንዳስተንተነ ይነብር ኣሎ። ዘለዎ ከበድቲ ናይ ኲናት ትሮማ ክንደይ የሳቕዮ፣ ኣብ ነብሱ ዘሎ ስኩጅታት እውን ክንደይ ይሃስዮ ትሪኦ ኣለኻ። እሞ ኸ ደኣ ካብዚ እንታይ ክትመሃር ይግበኣካ? መዓርግ፣ ንስኻ በዓል ጸጋ ኢኻ። ኣብ ከባቢኻ ዘለና ውዱቓት ሰባት ርኢኻ ንሓይልኻ በሪኽካ ንህይወት ክትቃለስ እዩ ዘለካ። ኣስተውዕል፣ ንህይወት ብሓይልኻ እምበር ድኒንካ ኣይትስዕራን ኢኻ። ንህይወት ብፍሽኽታኻ እምበር ተበሳጭኻ ኣይትስዕራን ኢኻ። ንህይወት ኩሉ ዘለካ ክኢልካ ክትነብር እምበር ኣብ ውሽጥኻ ቀቢርካ ኣነ ከምዚ ነይረ ከምዚ ነይረ እናበልካ ክትነብር ኣይትኽእላን ኢኻ። ተረርቲ ቃላት ናይ ቢቢ ይቕጽሉ። መዓርግ ጌጋ ከም ዘሎ ግዲ ተረዲእዎ ርእሱ ክንቕንቕ ጀሚሩ። ቢቢ ሓወይ፣ ጽቡቕ ኣለኻ። በቃ ድሕሪ ዘን ውሑዳት ቃላት ኣይቀጸለን። ኣብ ቅድሚኡ ዝነበረ ጥርሙዝ ቢራ ቁሩብተይ ድፍእ ኣቢልዎ። ስለዚ ጽቡቕ ኣለኻ ካብ በልካ መዓርግ፣ እንታይ ኣጋጢሙ ቀስ ጌርካ ሕጂ ንገረና። ሕራይ፣ ከምቲ ዝበልኩኻ እዩ። እታ መጽሓፍ ኩላ ኣንቢበያ እየ። ከም ዝፈተኽዋ ንዓኣ ነጊረያ፣ ግን ድማ ተጎዲአ እምበር ኣይፈተኽዋን። ነታ መጽሓፍ ናብ ኣስመራ ሒዘያ ክኸይድ እየ ኢለያ ኣለኹ። ኣብኡ ከይደ ምስ ገለ ጸሓፍቲ ተሰማሚዐ ኤዲት ክገብራ ምስ በልክዋ ድማ ሕራይ ኢላትኒ ኣላ። ሕጂ ከመይ ገይረ እቲ ዛንታ ክጥምዝዞ ዘለኒ ናትኩም ሓሳብ የድልየኒ ኣሎ። ማዕረግ ካብ ዝጸንሖ ሕጂ ይሓይሽ። ኣብ ድምጹ ብትብዓት ይዛረብ ከም ዝነበረ ዘረድእ ንጹር ቃላት የውጽእ ነይሩ። የዕንቱ ግን ገና ንብዓት ኣለዎ። ጸጸኒሑ የማነይቲ ኢዱ ናብ የዕንቱ እንዳለኣኸ ነተን ቁጽሪ ቁጽሪ ዝብላ ዝነበራ ውሑዳት ንብዓቱ እልይ የብለን። ኦኬ፣ ጽቡቕ ሓሳብ ኢኻ ሓሲብካ ዘለኻ። ኣድሓኖም እዩ ተዛሪቡ። ሓንሳብ እሞ ኣድሓኖም። ደጊሙ ቢቢ ነድሓኖም ስቕ ኣቢልዎ። ናይ ኣድሓኖም ዘረባ ንማዕርግ ከረጋግኦ ከም ዘይክእል ቢቢ ጽቡቕ ገይሩ ይፈልጥ እዩ። ቀጽል ንስኻ ማዕርግ። ንማዕርግ ክቕጽል ፍቓድ ሂብዎ። እንታይ እሞ ክብል እየ? ግን እቲ ዛንታ ብገለ ክፋሉ ናይ ግድን ክጥምዘዝ ኣለዎ። ንሳ ኣነ ከም ዘይወለድኩ እያ ትዘንቱ ዘላ። ኣነ ግን ወሊደ እየ። ስለዚ በቃ ዛንታ ክጥምዘዝ ኣለዎ። እሞ ሲ ናበይ ኢና ክንጥምዝዞ ማዕርግ? እቲ ቅድሚ ሕጂ ዝበልኩኻ ክኸውን ኣለዎ። ሕጂ እዩ ግዜኡ። በቃ ዝተሰምዐ ይሰምዓያ፣ ክትንገር ኣለዋ ማዕርግ። ፍኒታ። ቢቢ፣ ዘይከውን ኣይትዛረብ። ክነግራ ኣይክእልን እየ። እዚ ንስኻ ትፈልጥ ኢኻ። ኣነ ሄርሞን ብህይወታ እንከላ ፈጺመ ክጎድኣ ፍቓደኛ ኣይኮንኩን። ጎዲእኻያ እኮ ማዕርግ። ክትገብሮ ዘይነበረካ። ሕጂ ኮይኑ እዩ ክትንገር ኣለዋ። ቢቢ በጃኻ ተረድኣኒ። እቲ ናይ ምርዳእ ዕድል ሕጂ ንዓኻ እዩ። ኣነ ዘይኮንኩ ክርድኣካ ዘለኒ፣ ንስኻ ኢኻ ነቲ ሓቅን ክውንነትን ክትርድኦ ዘለካ ማዕርግ። እሞ ኣነ ኣይነግራን እየ ቢቢ። ክትነግራ ኢኻ። ተረዳእ። ቁስሊ ከይተጎድአ ኣይሓውን እዩ። ኣነ ግን ቁስሊ ኣይኮነን ዘለኒ። ኣነ ስቓይ እዩ ዘለኒ ቢቢ። ስቓይ ድማ ክጉዳእ ዘይኮነ ክትርድኦ እዩ ዘለካ። ኣስተውዕል። እዚ መጽሓፍ ወዲኣቶ ትብል ኣለኻ። እዚ መጽሓፍ እዚ እንተተዘርጊሑ ንታሪኽካ እውን ጽቡቕ ኣይኮነን ማዕርግ። ይርዳእካ ኣሎ? ሄርሞን ቀስ ጌርና ባዕልና ክንነግራ ኢና። ንስኻ ኪድ መገሻኻ ብሰላም ድማ ተመለስ። ብዛዕባ ሄርሞን ናባና ግደፎ። ከመይ ጌርና እዚ ጉዳይ እዚ ነረጋግኦ ንሕና ክንዘራረብ ኢና። በጃኻ ቢቢ ናብ ውሽጢ ኣቲኻ ሓንሳብ ተረድኣኒ። ኣብ ውሽጥኻ ስለ ዘለኹ እየ ንዓኻ መሲለ ዝዛረብ ዘለኹ። ክትወልድ ኣይነበረካን። ሓቀይ ዶ? ግን ወሊድካ። ስለዚ ትነግራ። በቃ እንታይ ዝገበረት ቆልዓ 10 ግዜ ትቐትላ። ሰብ ኩን። ትነግራ እቲ ሓቂ። እሞ ኣነ ብዘይ ውላድ ዝንበር ይመስለኒ ነበረን። ፍቕሪ ጥራይ ሒዝካ ዝንበር ኣይመስለንን እዩ ነይሩ ቢቢ። በጃኹም ተረድኡኒ። ኣነ ንውላድ ኢልካ ናብዚ ዓለም ዝምጻእ እዩ ዝመስለኒ ነይሩ። ጌጋ ገይረ። ሕጂ ግን ሄርሞነይ ደጊመ ክጎድኣ ኮነ ክሃስያ ኣይደልን እየ። በጃኹም እዛ ጉዳይ እዚኣ ኣይንንገራ። ብኸመይ ተሰቲረ ይነብር ጥራይ ንሕሰብ። ቢብን መዓርግን ክካትዑ እንከለዉ ካብ ኣድሓኖም ቃላት የለን፣ ኣቓልቦ የለን። ኣድሓኖም ኣብ ዝኽሩን ኣብ ናይ ውልቁ ታሪኽን እዩ ዝነበረ። ኣብ ጣውላ ዝነበረ ቢራ ናቱ ወዲኡ ናይ ማዕረግን ናይ ቢብን ለኪሙ ድሮ ክረስን ጀሚሩ ነይሩ። ንሶም በቲ ቀሊል ጉዳይ ክካትዑ፣ ንሱ ግን ኣብ ህይወት ዘለዉ ኣዝዮም ከበድቲ ናይ ሓንጎሉ ማህሰይቲ እናዘከረ ይባሳጮ። ሃንደበት ድማ ናብ ማዕረግ ሙሉእ ተጠውዩ፣ "ስማዕ ንስኻ፣ ስማዓዮ ቢቢ ዝብለካ ደሎ። ስቕ ኢልካ ካላም ፋራቕ ኣይትግበር። ጸገምካ ቀሊል እዩ። ሰብ ካልእ ተሰኪሙ ካልእ ጸይሩ ይኸይድ ኣሎ። ፋንኩሉ!" ኣድሓኖም ብድድ ኢሉ ተሲኡ ናብ ሽንቲ ቤት ከደ። ኣብ መንጎ ቢቢ፣ ኣብ መንጎ ማዕረግን ንዝተወሰነ ካልኢት ስቕታ ነጊሱ። ስቕ ስቕ ኮይኑ። ሽዑ ቢቢ ባዕሉ ዘረባ ጀሚሩ። "ማዕረግ፣ ሕጂ ንስኻ ጉዳይ መገሻኻ ግበር። ቀስ ኢልና ክንዝቲ ኢና። እቲ ሂብካዮ ዘለኻ ሓሳብ እውን ጽቡቕ እዩ። እቲ መጽሓፍ ብድሕሪኻ ዝኾነ ከይትገብሮ ሒዝካዮ ምኻድካ እውን ኣይጸላእክዎን። ከይደ ኣስተኻኺለዮ ክመጽእ እየ በላ። ኣነ ሓሲበ እቲ ዝሓይሽ እንታይ ከም ዝኾነ ወሲነ ደው ኢለ ከዕልለካ እየ። ሕጂ ጉዳይ መገሻኻ ግበር። ኪድ በቃ፣ ምስኣ እውን ግዜ ሕልፍ። በጃኻ ማዕረግ፣ ክትረጋጋእ ኢልካ ናብ ኤርትራ ምስ ኣተኻ፣ ቀዳመይቲ ክትገብራ ዘላትካ ዝኾነ ሰብ ከይረኸብካ ትኽ ኢልካ ማይጨሎት ኪድ። ንሓደ ሰሙን ካብኡ ተሓጸብ። ኣምላኽ ናቱ መንገዲ ስለ ዘለዎ፣ ብልብኻ እንተለሚድካዮ ክሰምዓካን ክፈትሓልካን እዩ። ሓራይ ዶ ማዕርግ? ጨብጦ ኢደይ።" ኢዱ ሰዲዱ፣ ቢብን ማዕርግን ክልቲኦም ኢድ ንኢድ ከረው ኣቢሎም ተተሓሓዙ። ማዕርግ ድማ የዕንቲ ቢቢ እናጠመተ፣ የዕንቱ በርበረ መሲሉ እንከሎ፣ ገለ ሃሳስ ፍሽኽታ ረኣየ። እቲ ሃሳስ ፍሽኽታ ናይ ማዕርግ ድማ ንቢቢ ካልእ ተስፋ ገዲ ሂብዎ፣ ክልቲኦም ብተስፋ ኢዶም ተጨባቢጦም ክርትም ኢሎም ሰሓቑ። "ንስኻ ጅግና ኢኻ። ንስኻ ኩሉ ኢኻ። ንስኻ ንኹሉ ክትስዕሮ ኢኻ። ኣባኻ ብዙሕ እምነት ኣለኒ ማዕርግ። ትሰምዓኒ ኣለኻ? ንስኻ ጅግና ኢኻ። ክትዕወት ኢኻ።" ኣእዳዉ ሒዙ ፈጥፈጥ እናበሉ ክልቲኦም ዓይኒ ንዓይኒ እናተጠማመቱ ተጸናንዑ። ሄርሞን ኩሉ ንብረት ጠርኒፋ ተሓጻጺባ ክዳውንታ ቀይራ ኣብ ሳሎን ደቂሳ ኣብ ኢዳ ሪሞት ሒዛ ኣንሶላ ተኸዲና እያ ንማዕረግ ክትጽበዮ ጸኒሓ። ማዕረግ ኣምስዩ ልክዕ ፍርቂ ለይቲ እዩ መጺእዋ። ማዕጾ ኣይዓጸወቶን ጸኒሓ። ማዕረግ ትኽ ኢሉ ኣትዩ ኣብ ጎና ኮፍ ኢሉ ናብኣ ቅርብ ኢሉ ግንባራ ስዕም ኣቢሉ ተሲኡ ጫምኡ ኣውጺኡ ሸበጥ ገይሩ ተመሊስዋ። እዚ ኩሉ ክገብር ከም ዝኾረየት ክትፍለጥ ብዙሕ መልሲ ሃበትን ሄርሞን። ስቕ ኢላ ክትጽበዮ ጸኒሓ ጫምኡ ኣውጺኡ ምስ ተመልሰ ግን ካልሱ ጨኒዋ ከይዱ ከውጽኦ ነገረቶ። ማዕረግ ድማ ኣብ ርእሲ ኮርያቶ ዝነበረት ከይትወስኽ ፈሪሑ ብድድ ኢሉ ተሲኡ ከይዱ ካልሱ ኣብ ጥቓ ጫምኡ ድርብይ ኣቢሉ ሸጎማኒ ሒዙ ናብ ሻወር ኣተወ። ማይ ወሊዑ ድማ ናብ ነብሱ ሓወሶ። እቲ ማይ ክፈስስ ምስ ጀመረ ብቐጥታ ክቆጻጸሮ ዘይክእል ንብዓት ካብ ኣዕንቱ ውሕዝ። እቲ ንብዓት ምስቲ ማይ ይሕወስ ስለ ዝነበረ እቲ ሕውስዋስ ስምዒቱ ምስቲ ማይ ሓዊሱ ብንብዓት ከይድሉ ክፈኽሶ እውን ደለየ። 7 ዓመት ብኸምዚ ስቓይ ሓሊፍዎ። ካብታ ዝወለደላ መዓልቲ ጀሚሩ ሎሚ ዶ ጽባሕ ይኽሻሕ እዩ ዝብል ነይሩ። ሄርሞን መጽሓፍ ጽሒፋ ነቲ ቀንዲ ጠባይ ድማ ምስ ፍቕሪ ዝመውት ክትገብሮ ንመጽሓፋ ድማ ንዓለም ዓቢ ህያብ ንፍቑራት ናይዛ ዓለም ክተበርክት ትሓልም ከም ዝነበረት ይትረፍ ዶ ክፈልጥ ግምት እውን ኣይነበሮን። ሄርሞን ኣይግድሳን ግን ነቲ ትኾርዓሉን ኣዝያ ድማ ዝተማሃረትሉን ዝተብዐትሉን ሕሉፍ ታሪኻን ፍቕራዊ ህይወታን ንብዙሓት ከም ኣዋልድ ክምህር ኢላ ሓሲባ ጽሒፋ ንሕትመት ኣዳልያቶ ኣላ። እዚ ዓቢ ውድቀት ናይ ማዕረግ እዩ። ማዕረግ ማለት ንህይወት ኣብ መጽሓፍቲ ጽቡቕ ገይሩ ዝመልካ፣ ኣብ ንኡስ ዕድሚኡ ብዛዕባ ህይወት ተዛሪቡ ዘይጸግብ፣ ኩሉ ነገር ክብድህ ከም ዝኽእል ዝኣምንን ዝፍክርን ዝነበረ እዩ። ሎሚ ግን ብሰንኪ ዝወሰዶ ጌጋታት ኩሉ ሓይሉ በኒኑ ብስቓይ እዩ ዘሕልፎ ዘሎ። ሕጂ እቲ ሓቂ ክነግራ ኣለኒ ድዩ ዋላ ከይነገርክዋ ክኸይድ ኢሉ በይኑ ኣብ ሻወር ዝሓስብ ዘሎ። ግን ከምቲ ቢቢ ዝበሎ እቲ ሓቂ ነጊርዋ ሽዑ ድማ ገዲፍዋ ክኸይድ ኣይኮነን ዘለዎ። እንታይ ደኣ ገለ መዳለዊ ዝኸውን ቃላት ተዛሪቡ ገዲፍዋ ክኸይድ እሞ ምስ ተመልሰ ድማ ንዝሓይሽ ክርኢ መሪጹ ነዚ ውሳነ እዚ ወሲኑ ካብ ሻወር ማይ ኣጥፊኡ ወጸ። ኣይተረድኦን እምበር ኣይዐፈረን። በቃ ማይ ጥራይ ገይሩ እዩ ተሓጺቡ። ሽጎማኖ ገይሩ ተደሪዙ ምስ ወደአ እዩ ከም ዘይዐፈረ ተረዲእዎ። ሓጺር ክዳን ገይሩ ናይ ላዕሊ እውን ብራቴለ ተኸዲኑ ናብ ሳሎን ምስ መጸ ኣብ ሳሎን ሄርሞን ኣይጸንሐትን። ናብ መደቀሲ ምስ ከደ ድማ ሄርሞን ኮቦርታ ተኸዲና ደቂሳ ረኣያ። ሕጂ እውን ኣይተረድኦን እምበር ኣብ ሻወር ነዊሕ እዩ ደንጊዋ። ብኡ እያ ድማ ደጊማ ሓሪቓ ናብ ዓራታ ከይዳ ደቂሳ። ግን ንሳ ፈቃር እያ። ብኹሉ ነገረይ ከረድኣ ዝኽእል። ሓንሳብ ሓቑፍ እንተቢልዋ ኩሉ ክረኣያ ትርስዖ። ነዚ ስለ ዝፈልጥ እዩ መዝሚዙ ደጋጊሙ ዘኾርያን ዘዳኽማን ነይሩ። ሎሚ እውን ከምቲ ልሙድ ናብ ጎና ኸይዱ ሕቑፍ ኣቢልዋ ስቕ በለ። ሄርሞን ሕቖኣ ሂባቶ ነይራ። ኣይተዛረበትን። ማዕርግ ኣብ ሕቑፍኡ እንከላ እንቅዓይ ዘስተንፍስ። ከምዚ ኢሎም ንሱ ስቕ ኢሉ ንሳ እውን ስቕ ኢላ። 20 ደቂቕ ሓሊፉ። የዕንቱ ክትጥምቶ ጀመረት። ኣፉ ገንቢ ጨኑ ነይሩ። ክወፅእ እንከሎ ዝኾነ መስተ ኣይጥዕምን ኢልዋ። ሽዑ ግን ብዙሕ ቢራ ስለ ዝሰተየ ሽትት ኣሎ። ክትዛረቦ ኣይደለየትን። እታ ዝነበረታ ሓጻር ግዜ ብጥዑም ቃላቱ ክትማሙቕ ትደሊ ስለ ዝነበረት ንኹሉ ግድፍድፍ ኣቢላ ኢዳ ሰዲዳ ሕቑፍ ኣበለቶ። ማዕርግ ከም ዝተመለሰቶ ምስ ፈለጠ የዕንቱ ኣብ የዕንታ ተኺሉ ስቕ ኢሉ ይጥምታ። ንሳ እውን ስቕ ኢላ ትጥምቶ። ዝስማዕ ቃላት የለን። ብዙሕ ቃላት ግን ኣብ ኣዕንቶም ነይሩ። እቶም ክልተ ንፍቕሪ መሰነይታ ክኾኑ ዝተፈጥሩ ፍቑራት ንሓቀኛ ፍቕሪ ናይ ክልቲኦም ዘንብብ ፈጣሪኦም ክሰምዖም ኣብ ስምዒቶም የዕንቶም ዓብዪ ንባብ ነይሩ። መልሓሱ ገይሩ ነቲ ዝነቐጸ ከናፍሩ እንዳጠልቀየ ክዛረብ ይዳሎ። ሄርሞን ነቲ ኣብ መንጎኦም ዝነበረ ስምዒት ሓሊፋ ብሓይሊ ቃላት ኣውፂኣ ምስ እዝኒ ናይ ማዕርግ ክተላግብ ዓቕሚ ይነበራን። ጎረሮኣ ገለ ነገር ለኺቱ ሒዝዋ። በቃ ስምዒታ ሰማይ ነይሩ። ነቲ ዝፈልያ ዝነበረ ማዕርግ ብዙሕ ነገር ተሓስበሉ ነይራ። ንሓደ ወርሒ እዩ ክፍለያ። ኣስመራ ኸይዱ ኮንደኸን ሕጂ ድማ ካልእ ጌጋ ይፍጽሙን እቲ ቀንዲ ፍርሓ እዩ። ኮኾብ ድሕሪ ኣነ ደጊም ምስ ኣምላኸ ክነብር ዝብል ቃላ ናብ ኢትዮጵያ ኸይዳ ካልእ ምንባር ጀሚራ እያ። እዚ ማዕርግ ዝፈልጦ ሓቂ እዩ። ሄርሞን ግን ካልእ ዝበጽሐቶ ሓቂ ኣለዋ። ብዛዕባ ኮኾብ ካልእ ነገር ትፈልጥ እያ። ኮኾብ ኣብ ኣስመራ ከም ዘላ ብገለ ወረ ሰሚዓ እያ። ነዚ ግን ንማዕርግ ክትነግሮ ምርጫ ኣይኮነን። ሃንደበት ዶ ኾን ንራኸቡ ዝብል ፍርሓ እውን ኣብዛ ሰዓት እዚኣ ናብኣ ተቐልቂሉ ኣሎ። ህይወተይ፣ ሃንደበት ድምፂ ናይ ማዕርግ ኣብ እዝኒ ሄርሞን በጺሑ። ማዕርግ ኩሉ መጸውዒታት ሓሊፉ ህይወተይ ክብላ ጀሚሩ እዩ። ህይወተይ ማለት ንሳ ንህይወቱ ትርጉም ትህብ ሰብ ስለ ዝኾነት ንሱ እውን ከምኡ ስለ ዝርድኦ እዩ ህይወተይ ዝብል መግለጺ ዝጥቀም። ኣብዛ ሰዓት እዚኣ ግን ሄርሞነይ ክብላ እውን ደልዩ ነይሩ። ግን ስለምንታይ ህይወተይ ዘይብልካን ኢላ ከይትበኣሶ ተማዊቱ እታ ቃል ካብ ኣፉ ኣውፅኣ። ኣቤት ማዕርገይ፣ ይቕሬታ እባ ግበርለይ ደንጊርክምሽ? ማዕርገይ፣ ምሽ ኣነ የፍቅረካ እየ። ብቻ ካባ ይቕሬታ ኣይትበለኒ። እዛ ቃል ማረ እየ ዝጸልኣ። ማዕረይ፣ እታ ንስኻ ትመልካ ቃል እኮ ይቕሬታ እያ። እታ ኣነ ዝጸልኣ ቃል ድማ ይቕሬታ እያ። ስለዚ ብቻኻ ሕኽኽ ኣቢልና ካብዚ ገዛና ነውፅኣያ። ኣነ ለሚደካ እየ። ንስኻ እውን ይቕረ ኣይትበለኒ። ኩሉ ነገርካ ክለምዶ እየ። ጌጋኻ ከም ዘለዎ ተቐቢለ ክሳብ ብህይወት ዘለኹ ፍቕርኻን ሕቑፍኻን ንዓይ እኹል እዩ። ሓንሳብ እሞ ስምዕኒ። ኣበይ ከም ዘምስኹ እኮ ክነግረኪ እየ ባለይ። እንታይ እሞ ክዓብሰለይ ኣንታ ማዕርገይ? ኣነ ምምሳይካ ኣይኮንኩን ዝጸልኦ ዘለኹ። ግን ኣይነገርካንን፣ ኣይዘከርካንን። ዋላ ቴክስት ጌርካ እኮ ኢኻ፣ ኖ፣ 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 ሕጂ ኣይደልን እየ ደሓን ክዛረብ። በቃ ማዕርገይ ሕቖፈኒ ጥራይ፣ ሓራይ ዶ? ኩሉ እኮ ይርዳእኒ ሄርሞነይ፣ ግን ብቻ ንኹሉ ነገር ሕድግድግ ኣብልለይ። ሄሬ፣ እንታይ ዝኸውን ዘለኹ? ስለምንታይ እየ ሕማቕ ሰብ ዝቕየር ዘለኹ? ኣቲ ሄርሞነይ፣ ኣነ እኮ ዝበለጸ ሰብ ክኸውን እየ ዝደሊ ነይረ። እንታይ ዝኸውን ዘለኹ? ናበይ ዝኸይድ ዘለኹ? ማዕርገይ ኣይተቐየርካን፣ ንዓይ እመነኒ። ኣነ ጽቡቕ ኣለኹ ድየ? ምሽ ነብሰይ ተበላሽ ኣሎ? ኖ፣ ትማሊ ማዕርግ ነይርካ፣ ሎሚ እውን ማዕርግ ኢኻ ዘለኻ። እሞ ስለምንታይ ደኣ ቢቢ ሕማቕ ኣለኻ፣ ነብስኻ ተበላሽ እዩ ዘሎ ዝብለኒ? ተጋጊዩ። ንዓይ ንስኻ ኩሉ ግዜ ሙሉእ ሰብ ኢኻ ማዕርገይ። ግን እኮ እቲ ናይ ቀደም ማዕርግ ናበይ ከይዱ እዮም ኢሎምኒ። ሓቆም እዮም። ኣነ ከም ቀደም የለኹን። ሄርሞነይ ሓቂ ንገረኒ። ከም ቀደም የለኹን ምሽ? ማዕርገይ ግደፎ እዛ ተፍተፍ ዘረባ። ንስኻ ንዓይ ማዕርገይ ኢኻ፣ ህይወተይ ኢኻ፣ ከም ቀደምካ ኢኻ ኸኣ ዘለኻ፣ ሓራይ ዶ? ኩሉ ንብረትካ ጠራኒፈልካ ኣለኹ። እታ መጽሓፈይ ኣብታ ናይ ኢድካ ቦርሳ ገይረያ ኣለኹ። 15 ሰዓት ጉዕዞ ስለ ዘለካ፣ ነዚኣ መጽሓፍ እንዳንበብካ፣ ኩሉ ዝኽርና ንድሕሪት ተመሊስካ እንዳዘከርካ መታን ክትከይድ ኢለ እኮ እየ ከምኡ ገይረ። ሄርሞን ናብኡ ቅርብ ኢላ ነተን ነቒጸን ዝነበራ እሞ መረቑ ኣኪቡ ከተርክሰን ዝቃለሰን ዝነበረ ከናፍሩ ባዕላ ነቲ መሕደሪ ክኾና ዝገበረቶ ማይማዮ ቻፕስቲክን ምራቓን ሓዊሳ ጽቡቕ ጌራ ጠልቀየትሉ። ግን ማዕርገይ ኣነሲ ከመይ እየ ክኸውን ድሕሬኻ? ማራ እዩ እኮ ዘተሓሳስበኒ ዘሎ። መሓዛ ብለይ፣ ሓዊ ብለይ፣ ጎረቤት የብለይ፣ ምስ ዝኾነ ሰብ ኣይሰማማዕ። ከመይ ኢለ እየ ሓደ ወርሒ ሙሉእ ክሕልፎ እንታ ማሕረቀይ? ዋ፣ እንድሕር ጸሚምኪ ደኣ ናባይ ከኣ ትድውሊ? ኣነ እኮ እቲ ሓሙሽተ ህዋሳተይ ዘንቀሳቕስ ጥዑም ህይወትካ እየ ደልየ እምበር፣ ድምጽኻ በይኑ ዶ እንታይ ክዓብሰለይ? እሞ ክገድፎ ዶ እዚ መገሻ? ዘይበልኩኻ? ግንሲ ሕጂ የተሓሳስበኒ ኣሎ። እንታይ እኸውን እየ ኢለካ። ደሓን፣ ኣብ ካልኣይ እግርና ድማ ብሓንሳብ ንኸይድ። መን እዩ ደኣ ዝቕበለካ ኣብኡ? ዝቕበሉኒ ሰባት ደኣ ደቂ ገዛውትና ረኺበስ ኣብኡ ኣዳልዮምለይ ኣለዉ። ኣስመራ ኸኣ ዝዓበኹሉ ዓዲ ምዃኑ ኣይትረስዒ። ክትቀስን ኢሉ ዝቕበሎ ሰብ ከም ዘለዎ ነጊርዋ። ዝቕበሎ ሰብ ግን የብሉን። ሄርሞን ስቕ ኢላ ክትጥምቶ ጀሚራ። ሕጂ እውን ተደጋጋሚ ኣብ መንጎ ክልቲኦም ቃላት ሃጢሙ። ነብሶም ከቢድ ረስኒ ተላቢሱ። በበይኑ ስምዒት ወሪስዎም። ሄርሞን ከቢድ ፍቕራዊ ስምዒት ኣብ ውሽጣ ክገማጠል ከሎ፣ ማዕርግ ድማ ከቢድ ናይ ነብሰ ምትሓት፣ ነብሰ ጽልእን ስቓይ ዘለዎ ስምዒቱ ንውሽጡ ሓዊ ደፊኡ የቃጽሎ ነይሩ። ሄርሞን ነቲ ዝደጋገም ዝነበረ እንቃዓ ትንፋሱ ሰሚዓ፣ ሓቀኛ ከምቲ ናታ ስምዒት ናይ ፍቕሪ ኣብ ውሽጡ ዘቃጽሎ ዘሎ መሲልዋ፣ ብደስታ ንትንፋሱ ኣብ ገጻ ተስተማቕሮ። ማዕርግ ግን በንጻሩ እቲ ቀጺሉ ዝመጽእ ከቢድ ስቓይ ናይ ህይወቱ እናገመተ እዩ ዝሓስብ ነይሩ። ነቲ ናፊቑ እዩ ዝበለቶ የዕንትን ንብዓትን ናይ ማዕርግ ብኢዳ ጌራ ክትደርዞ ጀመረት። ማዕርገይ፣ ኣጆኻ እባ ኣይትንባዕ። ምሽ ሓንቲ ወርሒ ኢና ክንፈላለ? መዓልታዊ ኸኣ ክድውለልካ እየ እኮ። ንርእሲኣ ከቢድ ናፍቖት ከም ዘጋጠማን ከም ዝደጋገማን ክትዛረብ ዝጸንሐት ሄርሞን ከም ብሓድሽ ንዕኡ ክተጸናንዕ ፈተነት። ሄርሞነይ፣ እዛ መጽሓፍ ድማ ንፉዓት ንፉዓት ጸሓፍቲ ረኺበ መሳጢት መታን ክትከውን ኤዲት ኣግቢረያ ክመጽእ እየ። ሕራይ ዶ? ብሓቂ እስከ በል። ብእውነት፣ ድሮ ኸማን ሰባት ረኺበ ኣለኹ። ጽቡቕ ገይረ ከስተኻኽላ፣ ሕራይ ዶ? ውይ፣ ኣታ ንስኻ እኮ ናተይ ኢኻ። ግን ሄሬ፣ እቶም ሞያውያን ክንሰምዖም ኣለና። ንሳቶም ዝበሉና ኩሉ ክንገብሮ ኣለና። መጽሓፍና ከምቲ ዝበልክዮ ኣብ ዓለም ጸላዊት ክትከውን እንተኾይና፣ ሰብ ክፈትዋ እንተኾይኑ፣ በቲ ንሶም ዝህቡና ምኽርታት ክንከይድ ኣለና። እዚ ደኣ እሞ እንታይ ዘረባ ደሊኻሉ እንታ ማዕረገይ? ናይ ግድን ከምኡ ክንገብር ኢና፣ ጥራይ ንስኻ ከምኡ ግበር። ሓደ ጻዕዳ ዓርከይ ኣሎሲ ብዙሕ መጽሓፍቲ እዩ ዘንብብ። ሎሚ ምሸት ተራኺብና ነይርና። ብዛዕባ እዛ መጽሓፍ ምስ ነገርክዎ ብጣዕሚ እዩ ተመሲጡ። ኣብቲ ኣወዳድኣ ኸማን ብዙሕ ርእይቶታት ሂቡኒ ኣሎ። ኣነ ግን እቲ ርእይቶ ኣይፈተኽዎን። ደሓን፣ ኣብ ኣስመራ ድማ ነቶም ሓሲበዮም ዘለኹ ዓበይቲ ጸሓፍቲ ምሽ ይረኽቦም፣ እቲ ዝህቡና ርእይቶ ይሰምዖ። ምስዚ ናይዚ ጻዕዳ ዝሰማማዕ ተኾይኑ ገለ ነገር ንገብር። እቲ ርእይቶ እንታይ ድዩ ዝብል ማዕረገይ? እንታይ ዝብል ርእይቶ ድዩ ሂብካ? ኣብቲ መጽሓፍ እውን እኮ እዚ ኩሉ ትሕግዘኒ ዘለኻ ስኻ ክንውስኾ ኣለና። ኣየናይ ሰብኣይ እስከ ንሰበይቱ ኣብ ድላያ ክትነብር ዘተባብዓ? ደሓን ይግባእኪ መዓረይ። እንታይ ኢሉኒ መሲልኪ? መታን እቲ ዛንታ ክጽብቕሲ ኣብቲ መወዳእታ ሓዲኹም ገለ ካብ ካልእ እንተ ዝወልድ እሞ ንስኹም ድማ ሕድገት ጌርኩም ንፍቕሪ ኢና ንነብር ኢልኩም እቲ ሓዳር እንተ ትቕጽልዎ ነይርኩም ኣዝያ እቲያ ዛንታስ መሳጢት ምኾነት ነይራ። ገለ ከምኡ ርእይቶ ይህበኒ። ብፍርሒ ዘውፀን ቃላት ናብ እዝኒ ናይ ሄርሞን በጺሐን። እዋ ማዕረገይ፣ እዚ መጽሓፍ እዚ እኮ ናይ ልቢ ወለድ መጽሓፍ ኣይኮነን። ሓቀኛ ታሪኽና እዩ እኮ። ከመይ ኢሉ ከምኡ ይብለካ? ከመይ ጌርና ኸ ንሕና ከምኡ ክንውስኸሉ? ሓቀኛ ዛንታ እንዳበልናስ ናይ ፈጠራ ዛንታ ክንውስኸሉ? እሱ ግን ከምዚ ሓቀኛ ታሪኽ ኣይመሰሎን መስለ፣ ከምታ ሽሙ እዩ ሓሲብዋ ነይሩ፣ ተረዲእኪ ኣሎ? ነታ መጽሓፍሲ ማራ መሳጢት መታን ክትከውን ኢኹም ኢልኒ። ማዕረግ ክተዓጻጸፍ ተቓሊሱ። ስምዒት ናይ ሄርሞን ግን ብሓንሳብ ቅይርይር ኢሉ። ስለምንታይ ከምኡ ኢልዋ ከቢድ ሓሳብ ህሩግ ኢልዋ። እቲ ሓሳብ ወይ እቲ ርእይቶ ይትረፍ ዶ ክትቅበሎ ማዕረግ ኣብ ኣፉ ምድጋሙ እውን ቅጭ ይምጽኢላ። ማዕረግ ግን ደጋጊማ ምስ ነቐፈቶ፣ ንሱ ዝበለኒ ኢለክ እምበር ኣነ ኣይደገፍክዎን ኢሉ ክቃለስ ጀመረ። ሄርሞን ግን ውሽጣ ፈጺሙ ይረግኣላ። ብጃኻ ንኹሉ። ክቡራት ሰማዕቲ፣ ቀዳማይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ብኻልኣይ ክፋል ክንራኸብ ኢና። ቀዳማይ ክፋል ስለ ዝኾነት ልዕሊ 30 ደቂቕ ገይረ ኣለኹ። ካብ ካልኣይ ክፋል ጀሚርና ግን ሓንቲ ፓርት 20 ደቂቕ እያ ክትቅጽል። ክሳብ ዝመጽእ ዘሎ ረቡዕ ብሰላም ምጽናሕና። ብሩኽ ቅነ። ንሻቕሎት ንናፍቖት ፍቕሪ፣ ንጽምዋ ንጭንቀት ወጥሪ፣ ዓቃል ኩነለይ ኩሉ ጸዋሪ፣ ሓያል ኩነለይ ዘይተሳዓሪ። ንመከራ ትብዓት ፈጢርካ ንሽግርካ።